ሓደ ሓደ ግዘ ኩሉ ነገር ክማልአልካ ኣይኽእልን እዩ። ማለት ኩሉ ወዲ ሰብ ዝርድኦ ሓደ ሓቂ ኣሎ። ንሱ ኸዓ ብዛዕባ ፈጣሪ ጉዳዩ። ፈጣሪ ኩሉ ነገር ክፈጥር እንተሎ ብኡ ልክዕ ዝኾነ ጎደሎ ነገር ከዓ ኣተሓሒዙ ይፈጥረልካ እዩ። ነዚ ምሳኻ ዝተፈጠረ ጎደሎ ነገር ከዓ ብዝኾነ መንገዲ ክትመልኦ እንተዘይክኢልካ ንዓርስኻ ጸገምን መከራን እዩ ሒዙ ዝመጽእ። መብዛሕትኡ ወዲ ሰብ ግን ነዚ ኣብ ህይወቱ ዝተፈጠረ ጎደሎ ነገር ኣብ ክንዲ ምስትኽኻልን ኣብ ክንዲ ህይወቱ ምዕራይን ብዘጋጠሞ እናማረረ፣ ገሊኡ ኸዓ ነቲ ዘለዎ ጎደሎ ከየስተኻኸለ ሸፊኑ ብምሕላፍ ካሊእ ጎደሎ ይፈጥር። ብፍላይ ከዓ ኣብዚ ሕዚ ግዘ ዝበዝሕ ሰብ ቃሉን ተግባሩን ከም ሰማይን መሬትን ዝተረሓሓቐ እዩ ኮይኑ። እዚ ማለት ከዓ ብቃሉ ዝዛረቦ ኩሉ ጽቡቓትን ጎደሉኡ ክመልኡ ዝኽእሉ ነገራትን ኮይኖም፣ ተግባራቱ ግን ነቲ ጎደሉኡ ዝሽፍን ዘይኮነስ ካሊእ ጎደሎ ዝፈጥሩ ኮይኖም ይርከቡ። ኩሉ ግዘ ግና ኣነ ዝፈጥረለይ ሕቶ ኣሎ። ንሱ ኸዓ ወዲ ሰብሲ መዓስ ኮን ይኸውን ንጸገማቱ ብባዕሉ ክፈትሕ ዝኽእል እናበልኩ ንባዕለይ ይሓትት። መልሲ እንተሃልዩኩም መልስኹም ኣብ ኮመንት ተቐምጡለይ። ኣነ ንለማዓንቲ ብጣዕሚ ዘግረመለይ ናይ ሓደ ሰብ ህይወት ታሪክ ኣሎ። ብቐረባ ኣብቲ ኣነ ዝነብረሉ ከባቢ ስለ ዝነብሩ እየ ክዕዘቦም ዝኸኣልኩ። እቲ ወዲ እሞ ዝፈትዎ ዓርከዩ፣ ንእኡ ዘጋጠሞ ነገር እየ ኸዓ ኣብ ክንድኡ ኮይነ ከምህረኩም ስለ ዝኽእል እቲ ዛንታ ናባኹም ሒዘዮ ቀሪበ። ብመጀመርታ ብናተይ ክጅምር ከለኹ ኣነ ተወሊደ ዝዓበኹሉ ከተማ ኣብ ከተማ ኣዲስ ኣበባ እዩ። መቸም ኩሉ ሰብ ኣብ ኣዲስ ኣበባ ምውላድን ምዕባይን ዘይፈቱ የለን። ምኽንያቱ ኸዓ ኣዲስ ኣበባ ዋና ከተማ ናይ ኢትዮጵያ ብምዃናን ኣብ ኢትዮጵያ ካብ ዘለዋ ሃገራት ብምዕባለ ዝዓበየት ስለ ዝኾነት ኩሉ ሰብ ኣብ ኣዲስ ኣበባ እንተዘይተወለደ ዋላ ክነብር ግና ይብህግ። ካብዚኣቶም ኣነ ኸዓ ዕድል ገይረ ኣብ ኣዲስ ኣበባ ተወሊደ እንተዓቢ ገና ኣብ ህፃንነተይ እንታይ እዩ ጽቡቕ እንታይ እዩ ሕማቕ እናለለኹ እየ ዓብየ። መቸም ኣብ ዓብዪ ከተማ ብዙሕ ዓይነት ሰብ እንድዩ ዝእከብ። ገሊኡ ብጣዕሚ ዝገነነ ሃፍቲ ዘለዎ፣ ገሊኡ ኸዓ ብኣንጻሩ ብጣዕሚ ዝወረደ ናይ ድኽነት መነባብሮ ዝመርሕ ኣሎ። በቲ ሓደ ከባቢ ኸዓ ለባማት ዓበይቲ ሰባት እንትትረክብ፣ ብኻሊእ ኸዓ ብጣዕሚ ሕማቓትን ስድታትን ዝኾኑ ትርኢ። በዚ ኸዓ ካብ ኩሎም ካብቶም ሃፋትም ናይ ሃፍቲ ኣመጻጽኣ ይኹን ካሊእ፣ ካብቶም ድኻታት ዓቕሎምን ተጻዋርነቶምን፣ ካብቶም ለባማት ጠቓሚ ዝኾነ ምኽሮም፣ ካብቶም ሕማቓት ከዓ ሕማቕነቶም ንኽትኩንን ካብ ኩሎም ትምህርቲ ትወስድ። ኣነ እውን ብኸምዚ ካብ ህፃንነተይ ጀሚረ ብህይወት እናተምሃርኩ እየ ዓብየ። ኣቦይ ዝወፀሉ ፍሉጥ ደላሊ ስለ ዝነበረ ብጣዕሚ ኣብ ጽቡቕ ዝበሃል ደረጃን ሃፍትን ኢና ዓቢና። ኣቦይ እውን ብዙሕ እስርስር ምባል ስለ ዘይፈቱ ከም ዝደለኽዎ ገይሩ የዕቢኒ። ኣቦይ ዘይፈትዋ ሓንቲ ነገር ኣላ፣ ንሳ ኸዓ ኣድልዎነት እያ። ንሰብ ነቲ ሓደ ልዕል ነቲ ሓደ ኸዓ ትሕት ኣቢልካ ምርኣይ ኣይፈቱን። ነዚ ምስክር ከዓ ንኹላትና ደቁ ብማዕረ ዓይኒ ዝደለናዮ እናማልአ እዩ ኣዕብዩና። ኣብ ዝኾነ ይኹን ቦታ ሓደ ምሰላ ኣሎ፣ ሰብ ናብ ሰቡ፣ ዝብኢ ናብ ገረቡ ዝበሃል ዓብዪ ትርጉም ዘለዎ ምሰላ ኣሎ። እዚ ዝበልኩ ሰብ ኩሉ ናብ ዝመሰሎ እዩ ዝቐርብ። ኣቦይ እውን በቲ ስራሕ ምኽንያት ምስ ዝተፈላለዩ ሰባት ዝሰጠመ ርክብ ኣለዎ። ብፍላይ ከዓ ኣብቲ እንነብረሉ ከባቢ ኣብ ናትና ገዛ ነፀላ መንደቕና ምስ ዝነብር ሓደ ነጋዴ ዝሰጠመ ዕርክነት ኣለዎም። እዚ ዓርከ ኣቦይ ብጣዕሚ ሃፍታም፣ ዝተፈላለዩ ንብረታት ብመንገዲ ኣቦይ እናገበረ ካብ ደገ ብዝተሓተ ዋጋ እናምፀ ኣብዚ ብክባር እናሸጠ ሃፍቲሙ። ንሱ እውን ልክዕ ከም ኣቦይ ብዙሕ ኣየካረረን። ካብ ኩሉ ኸዓ ማለት ካብ ስርሑ ንላዕሊ ንስድርኡ ብጣዕሚ እዩ ቅድሚት ዝሰርዕ። ዕድሚኡ ኣብ ከባቢ 60ታት ዝርከብ ዋላ እኳ እንተኾነ፣ ክሳብ ሎሚ ግን ክልተ ቆልዑ፣ ሓደ ወድን ሓንቲ ጓልን ጥራሕ እዩ ወሊዱ። ነቲ ወዲ ንእሽተን ዕድሚኡ ውጥጥ ምስ በለ፣ ምስኡ ንኽሰርሕ ናብ ንግዲ ዓለም እዩ ኣእትይዎ። እንተ ነታ ጓል ግን ጓል ኣንስተይቲ ኢኺ እናበለ እናሓንቀቐ እዩ ኣዕብይዋ። ብበዝሒ ዝለዓለ ሕንቃቐ እውን ከኣ ዝበዝሕ ግዜኣ እውን ኣብ ደገ እያ ተሕልፎ። ኣነ ከም ዝዕዘባ እንተ ደኣ ኮይኑ እውን ብጣዕሚ ብዙሓት መሓዙትን ኣዕሩኽትን ኣለውዋ። ዝቆጻጸራ ሰብ ስለ ዘይብላ እውን ኣብ ደገ እትሓድረሉ መዓልቲ ውሑድ ኣይኮነን። እዛ ጓል ኣቦኣ ናብ ናይ ባንኪ ሒሳብ ቁጽራ ብዘእትወላ ገንዘብ ዝደለየቶ እናገበረት ብኸንቱ ብዙሕ ገንዘብ ተባኽን። ንሳ ደገ ደገ ካብ ምዋላ ዝተለዓለ ምንም ጓል ኮይና ኣይትስምዐንን። እቶም ምስኣ ዘለዉ ደቂ ተባዕትዮ እንታይ ሪኦም ከም ዝቐርብዋ ምንም ኣይርድአንን። ግና ኸዓ ሰብ ንኻሊእ ሰብ ዝቐርበሉ ናይ ባዕሉ ዝኾነ ምኽንያት ኣለዎ እንድዩ። ዝቐርቡላ ናይ ባዕሎም ዝኾነ ምኽንያት ይህልዎም። ኣብዚ ግዘ ብኣብዝሓ ክዝረብ ዝስማዕ ሓደ ወዲ ተባዕታይ ካብ ሓንቲ ጓል ናብ ካሊእ ጓል እናቀያየረ ህይወታ ኣበላሽዩ ክበሃል ኢና ንሰምዕ፣ ንርኢ እውን ኔርና። እንተ ሎሚ ዝዕዘቦ ግን ዝተፈለየ ኮይኑኒ። እዛ ጓል ንወዲ ተባዕታይ ከም ክዳን እያ ትቀያይሮም። ሎማዓንቲ ምስቲ ሓደ እንተ ደኣ ሓዲራ፣ ጽባሕ ምስኡ ኣይትቕጽልን። ካሊእ ደላልያ ምስ ካሊእ ትሓድር። ትፈልጦ ነገር እንተሃለወ ካብ ሰዓት ሰዓት ክዳና እናቀያየረት ካብ ገዝኣ ምውጻእ ጥራሕ እዩ። በዚ ዝተለዓለ እውን ከኣ ኣብ ገዛ ከም ጓል ኣንስተይቲ መጠን ክትሰርሕ ኣይትሓስቦን እያ። ዕድሚኣ ዋላ እናደፍአ እንተኸደ እንተ ንሳ ግና ምንም ናይ ገዛ ስራሕ ሰሪሓ ነኺኣ ኣይትፈልጥን። ኣብ ገዝኣ እውን ሓንቲ ጎበዝን ወሓለ ዝኾነት ሰራሕተኛ ስለ ዘለቶም ኩሉ ነገር ባዕላ ስለ ትሰራርሐሎም ንሳ እታ ጓል ምንም ኣይትሰርሕን። ሕብረተሰብና ኣቕሊሉ ካብ ዝርእያ ነገር ንምስራሓ እውን ቀላል ዝኾነት ኣወዳት ኣቕልል ኣቢሎም ዝሰርሕዋ ሽሮ እንተ ንሳ ግና ኣይትሰርሓን። ደፊራ ሽንኩርቲ ኸቲፋ ኣይትፈልጥን። እዚ ክዕዘብ ከለኹ ብዓበይቲ ሰባት ዝዝረብ ነገር ይዝከረኒ። እንታይ ይብሉሲ፣ ሓንቲ ጎርዞ ዕድሚኣ ኣኺሉ ክትምርዖ እንተላ ወሓለ ክትኸውን ኣለዋ ብምባል ነታ መርዓት ሓማታ ደርሆ ምስራሕ ትፍትና። በዚ ኸኣ እንተ ሓሊፋ ትምርዖ፣ እንተ ዘይኮይኑ ኸኣ ትለምድ። እዚ ኣነጻጺረ ነዛ ጓል እንትርኢ ሰማይን መሬትን እየን። እዚኣማ ኣሽንኳይ ሓዳር ንባዕላ ኣይተመሓድርን ይብል። ኣነ ንዓኣ ብዕድመ ብልጽ የብላ እየ። በዚ ኸኣ ካብኣ ብዝበለጸ ጽቡቕ ሕማቕ ይፈልጥ እየ። ቀሪበ ከይመኽራ ብምንም መልክዑ ኣይንቀራረብን። ኣነ ሓደ ባህርያት ኣለኒ፣ ንሱ ኸኣ ብጸባይ ምሳይ ምስ ዘይራኸብ ሰብ ክቀራረብን ከዋግዕን ኣይደልን፣ ኣይፈቱን እውን። በዚ ዝተለዓለ ኸኣ ቀጻሊ ህይወታ እንታይ ከም ዝኸውን ይገርመኒ። ከም ዝመስለኒ ዕድሚኣ ከባቢ 28 እንትትገብር ዓደብ ምግባር ጀመረት። ዕድሚኣ ዝፈለጥኩሉ ሓደ መዓልቲ ብምኽንያት 28 ዓመታ ኣብ ገዝኣ ዘዳለወቶ ፕሮግራም እዩ። ግናኸ ኣብ 28 ዓመታ ምንም ጓል ኣይትመስልን። ኣብ ሓደ ዘይትዓርፍ ዘዋሪት እያ። ከምቲ ዝበልኩኹም ዕድሚኣ እንትደፍእ ዘለትሉ ኩነታት ከተሓሳስባ ጀመረ። ብባህርያቱ ኸኣ ዕድመ ጓል ኣንስተይቲ ከያዳይ ስለ ዝኾነ እዩ ዝመስለኒ። ንህይወታ ክትጭነቕ ጀመረት። ዘይኣመላ እውን ኣብ ገዝኣ ኮፍ ኢላ ዘይትፈልጥ ጓል ሄዋን ሕዚ ኣብ ገዛ ኮፍ ኢላ ግዜኣ ምሕላፍ ጀመረት። ኣብዞም ናይ ህይወታ ሙሉእ ዓመታት ምስ ዘይከደቶ ወዲ የብላን። ሕሉፍ ሓሊፍዋስ ኣብ ርእሲ ሓፍታ ሓፍቲ ክትውስኽ ምድላይ ብዝመስል መልክዑ ምስ ብዕድመ ዝደፍኡ ዓበይቲ ሓፋትም እውን እያ እትራኸብን እትድቅስን። ክትጸባበቕ ከምኣ ትጸባበቕ ጓል ኣንስተይቲ የላን። ብርሑቕ ንዘይፈልጣ ብመልክዓ ማሪኻ ፈጣሪ ኩሉ ነገር ኣማሊኡ ዝሃባ እዩ ዝመስል። ግና መልክዕን ሃፍትን ሂቡ ጓል ክትመስለሉ ትኽእል ምንም ናይ ገዛ ስራሕ ኣይትኽእልን። ግና እዚ ናይ ጎይታ ስራሕ ኣይኮነን። ጸባይካ፣ ተግባርካ ናትካ እዩ። ክተመዓራርዮ ግድን እዩ። እንተ ንሳ ግን ነዚ ኣይገበረትን። ደሓር ግና ኩሉ ነገር ኣጣዒስዋ እቲ ትሰርሖ ዝነበረት ሕማቕ ስራሕቲ ገደፈቶ። ካብ ትቐርቦም ዝነበረት ኣወዳት ማእኸል ንሓደ ዝሓሸ ናይ ፍቕሪ ስምዒት ነይርዋ። እዚ ወዲ ሃፍታም እዩ። ብዕድመ እውን እንተወሓደ ብኸባቢ 5 ወይ 6 ዓመት እዩ ዝዓብያ። ግና ንሳ ምስ ካልኦት ንኽትዘውር ኢላ ነቲ ዝሓዛ ፍቕሪ ሸለል እናበለት እያ ነይራ። እንተ ሕዚ ግና ናብ ልባ ምስ ተመለሰት ግና ከም ሓድሽ እቲ ፍቕሪ ደጊስዋ ንእኡ ምድላይ ጀመረት። ዝሰርሐሉ ቦታ ትፈልጦ ስለ ዝነበረት እውን ሓደ መዓልቲ እንታይ ክብለኒ ይኸውን እናበለት ናብቲ ስራሕ ቦትኡ ኸደት። ምስ ከደት ረኸበቶ እሞ ደስ ኢልዎ እናሰሓቐ ተቐበላ። ንሱ እውን ንዓኣ ፍቕሪ ስለ ዝነበሮ ክትመጽእ እያ ኢሉ ሓሲብዎ ስለ ዘይፈልጥ ብምምጻኣ ብጣዕሚ ተሓጎሰ። ካብታ መዓልቲ ንሳ ኸኣ ቅርርቦም ኣጠንከሩ። ንሱ ኩሉ ነገሩ ስራሕታ ይፈልጦ እዩ። ግና ኩሉ ነገር ገዲፋ ከም ዝተቐየረት እንትርኢ ናብቲ ዝነበሮ ፍቕሪ ፍቕሪ ደሚሩ ዝበለጸ ኣፍቀራ። ንሳ ዝነበረቶ ሕማቕ ህይወት ኣስተኻኺላ ናብ ልባ እንትትምለስ ሓደ ነገር ግን ረሲዓ ነበረት። ንሱ ኸኣ ኩሉ ናይ ገዛ ስራሕቲ ክትሰርሕ ከም ዘለዋ ፍጹም ረሲዓቶ ነበረት። ግና ኸኣ ዋና ነገር ምምላሳ እዩ። ካልኦት ኣወዳት ብዙሓት ምቅርራበይ ምግዳፈይ እዩ ኢላ እያ ግዲ ኮይናስ፣ እቲ ናይ ገዛ ስራሕቲ እውን ዘይምኽኣላ ብሰራሕተኛ ከም እትትክኦ ፈሊጣ ግድስ፣ ነዚ ኣብ ገዛ ዘይምኽኣላ ስራሕቲ ዘይምኽኣላ ኣየጨነቓን። ስቕ ኢላ ምስ ተፍቃሪኣ ህይወታ ትቕጽል። ክልቲኦም እውን ብደገ እናተራኸቡ ፍቕሮም እናጠንከሩ ኣብ መፈጸምታ ሓደ ሓሳብ ሓሰቡ። ንሱ ኸኣ ብሓደ ተመሪዖም ሓዳር ምምስራት ነበረ። ብዝተሰማምዕዎ መንገዲ እውን ንሱ ብሕግን ብባህልን መሰረት ሽማግለ ናብ ገዝኣ ሰደደ። ወለዳ እውን ዝደልይዎ ዝነበረ ምስኦም ዝተመጣጠነ ሃፍቲ ዘለዎ ንኽተምጸሎም ብምንባሩ፣ እቶም ሽማግለታት እንትመጹ ትብጻሕኹም ኢሎም እሽትኦም ሃቡ። ብድሕርዚ መርዓ ዝበሃል ነገር ተመስሪቱ ብሓደ ሓዳሮም ገበሩ። ናብ ሓዳር ኣትዮም ግን ከም ዝሓሰብዎ ኣይጸንሖምን። እቲ ዝኸበዶም ዓብዪ ነገር ከኣ ናታ ናይ ገዛ ስራሕ ዘይምኽኣል እዩ። ኣብ ህይወታ ምንም ነገር ሰሪሓ ስለ ዘይትፈልጥ ኣብ ሕዚ በጺሓ ኩሉ ምኽኣል ኣበያ። ከም መማረጺ እውን ሰራሕተኛ ቆጸሩ። ሰራሕተኛ ምስ ቆጸሩ እቲ ዝፍጠር ዝነበረ ክፍተት ብውሕዱ ቀነሰ። ግና ኸኣ ሓደ ሰብኣይ ኩሉ ግዘ ሓደ ነገር እዩ ዝደሊ፣ ንሱ እውን ብኢድ በዓልቲ ገዝኡ ዝተሰርሐ ምግቢ ምብላዕ፣ ንሳ ኮፍ ኢላ ተፍልሖ ቡና ምስታይ እዩ። ግና እዚ ኩሉ ነገር ንእኡ ክትህቦ ኣይከኣለትን። በዚ ምኽንያት እውን ንሱ ፍቕሩ እናቐነሰ መጸ። እታ ዘምጽዋ ሰራሕተኛ ብጣዕሚ ምልክዕትን ኩሉ እትሰርሖ ምግብታት ጥዑምን ወሓለን እያ ነይራ። በዓል ገዝኣ እውን በቲ ዘሎ ናይ በዓልቲ ገዝኡ ኩነታት ፍቕሩ እናቐነሰ ብምንባሩ ነዛ ሰራሕተኛ ክርኢ ይጅምር። መዓልቲ ንመዓልቲ እናተዳመሩ ብዝኸዱ ቁጽሪ እውን ንበዓልቲ ገዝኡ ፈቲሑ ነዛ ሰራሕተኛ ክምርዓው ይሓስብ እሞ ሓደ መዓልቲ በዓልቲ ገዝኡ ስድራ ንምጥያቕ ናብ ገዝኣ ምስ ከደት ነዛ ሰራሕተኛ ረኺቡ ፍቓደኛ እንተ ደኣ ኮይና ምስኣ ሓዳር ከም ዝደሊ እንትሓታ፣ ንሳ ኸኣ ካብ ድኻታት ስድራ ዝተረኸበት ዘይመለአላ ጓል ኣንስተይቲ ስለ ዝነበረት እምቢ ክትብል ኣይከኣለትን። ንሱ እውን ናታ እሺ ምስ ረኸበ ናብ ናይ በዓልቲ ገዝኡ ስድራ ብምኻድ ክፈትሓ ከም ዝደሊ ኩሉ ጸገሞም ነጊሩ፣ ካብ ሎሚ ምስኣ ክቕጽል ከም ዘይደሊ ነጊርዎም። እንተመኸርዎ ከተዓርቕዎም እንተፈተኑ እምቢ ስለ ዝበለ ተፋትሑ እሞ ምስታ ሰራሕተኛ ተመርዕዩ ክልተ ቆልዑት ወለደ። ኣብ መጽሓፍ ቅዱስ ዝተቐመጠ ሓደ ቃል ግን ኣሎ። ንሱ እውን ንኹሉ ግዘ ኣለዎ ዝብል ዝተጻሕፈ ናይ ድሕነት ቃል ኣሎ። ግና ኸኣ ከምዛ ጓል ነቲ ግዘ እንተንዊሕካዮ መጨረሽታኻ ካብ ሰባት ምግላል እዩ። ስለዚ ኣሕዋት፣ ፈጣሪ ሓደ ጽቡቕ ነገር እንትህበና፣ ነዚ ጽቡቕ ነገር ንህይወትና ናብ ጽቡቕ ብዝመርሕ መንገዲ ክንጥቀመሉ እምበር፣ ረኺብና ኢልና ናብ ሕማቕ ምእታው ኣየድልን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ፈቲኹምዎን ከም እትኾኑ ኣይጠራጠርን። ኣብዚ ዛንታ ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም፣ ኣብ ናይ ኮመንት መጽሓፍ ቦታ ግደፉልና። ነዚ ቻናል እንተ ደኣ ፈቲኹምዎ፣ ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ላይክ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ላይክ፣ ሼር፣ ሳብስክራይብ።